ሓደ ኣቦ ካብ ሞት ወይ ድማ ሞይቶም ኣብ ሲኦል በጺሖም ካብ ሲኦል መሊሶም ንኣምላኽ ረኺቦም ከም ዝተመለሱ ተሰሚዑ ኣሎ። እዚ ብጣዕሚ ብዙሕ ዘሰንበደ እዩ። ኣብ ገዳም ዝነብሩ ብጣዕሚ ዓብዪ ቀሺ ሰብኣይ እዮም። ተኹሲ ኣቋርጹ፣ ጽንሕ ኢልኩም እናዕረፍኩም ተፈላለጹ። መፈተኒ ብልሕና ኢኹም ከመናጹ። እናሓንሳብ መዘናግዒና፣ እናሓንሳብ ናይ ስራሕ ዕድላትና እናበሉ ሕድሕድ ከፋልሱና። ሰላም ሰላም ዝኸበርኩም ተኸታተልቲ ናይዚ መደብ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ንስኹም ዝናነይና ደስ ዝበሎ ቪድዮታት እኒው። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ዝስመችኩም ላይክ ላገርኩም ጀምሩ ኣሕዋት። እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ኮን እስኪ ብዛብ ዝለላ ብጣዕሚ ዘገረመትኒ ነገር እያ። እስኪ እዛ ቪድዮ ሪና ንመለስ ኣሕዋት። ትወልዐ እያ ኣሕዋት። ልኻሊእ ከይመስለኩም። ማለት ኣነ ንወዳ እያ እዛ ቪድዮ ክናገር ካብ ዕረ እዩ ወዶ ዕረ እዩ። ንገርና ባ ይዛኹም ማለት ካሊእ ነገር ንሄድ በለይ ዕረ ህምስታት ካሊእ ነገር ንሄድ ካሊእ ነገር የለ ኣነ ካሊእ ነገር ይፈልጥ እዚኣ ብቻ ይፈልጥ ዋ። ሕሪተይ ኮኸበይ ፈሪሐኪ እምበር ኣይነቀበን ሕልመይ። ኣሕ ማለት ኣነ ብዙሕ ግዜ ዕረ ሕዚ ከም ተፈጥራዊ ብምዃኑ መጠን ኣብ ፀጉሮም እንታይ ኣብ ፀጉሪ ኣብ ገፂ ምናምናም ይግበር እዩ። ገፅኻ ወዝ ከምፀልካ ምናምናም ይበሃል ማለት እዩ። እዚኣ ጭራሽ ልብላዕ ገይራትኒ እያ። ንሮብ እዚኣ ተወፂኽያ በቃ ቀጢልካ ክትወፅእ። ብቻ ኣነ ከም ልብላዕ ይፈልጥ ነይረ ኣሕዋት። ልብላዕ ተኮይኑ እስኪ በሊዕኩም ትፈልጡ ሰባት በሊዕና ኢና እስኪ በሉና ኣብ ኮመንት ኣሕዋት። እስኪ ንቐፅል ኣብ ቪድዮና። ወሊድኪ ዶ እዛ ጓለይ? ድንግል እየ፣ ድንግል፣ ድንግል እየ፣ ድንግል። ተመርዓዊ ሕጂ ውለዲ፣ ዓሻይ ትኹኒ፣ ገና ንእሽተይ ኢኺ። ሕራይ? ትኽክል። ክልተ፣ ሓደ ወዲ ሓደ ጓል ውልድ ተቢልኪ በቃ እኹል። እዚኣ ድንግል እየ ትብለና ኣላ። እሺ እሺ ተይልኸላ እንታይ ንለኪ ክቱም ፍቕሪ። ከተባ ተረድእለይ ማሙቐይ ከምዚ ኣበቱ ተረድእለይ በሊ ፈቃር ምኳንኩ ተረድእለይ በሊ። መን ኢኺ በይዛኺ እንዶ ተረደሉ በይዛኺ በይዛኺ ተረደሉ ዝሓውና ክሳብ እዚያም ዝልብል ክሳብ ልሓምም እንታይ ክትፅበ ኣለኺ? ሕደግ ባሕደግ በይዛኺ። ሽዕሽዓላይ ምዒሩኪ ምዒሩኪ ሕጂ ግን ተዓርዕርኪ እቲ ሕጅስ ተተዓሲ ተተዓሲ ዳግማይ ልቢ ግበሪ። ፖው ፖው ፍቕሪ ሕማቕ ኣሕዋት ፍቕሪ ከምዚ ፍቕሪ ማለት ክሳብ ከምዚ ድዩ ለብፅሐካ? ሉላ ኣነ ብዙሕ ግዜ ኣብ ከተማ ክርእዮ ኣለኹ እና በይዛኺ በይዛኺ ተረደሉ መፂኺ ተሓባበርዮ። እሺ ናውፅር እስከብዚ ናይ ቪድዮ ሪና ንመለስ ናይ ሞኒካ እና ሸላ እና ናይ ጣጣ ማዓንዱ። ብኸቢድ እዩ። ኣነ ሓዊ ሸላ ወዲ መኣልያ እንተኢሉ ኣይምለሽ። ሸላ ወዲ መኣልያ። ካልእ ኢትኻ ሓስብ ኢኻ። ሸላ ወዲ መኣልያ። እስኪ ንበሃል በል፣ ኣብ ምሕራድ ናይ ብዕራይ ዲኻ? ናይተን 10 ኣናጹ ዲኻ? ወይስ ናይ ማቸሎ ናይ ባእሲ ኢኻ ከተድምዕሲ? ኣየ ናይ ቢስ፣ ኣየ ናይ የስ። መን ሽማ ሓፍትኻ ዶ ትብለካ? ኣነ ሓዊ ሞኒካዊት ሓረካዊት። ወዳይተ! ሞኒካ። መፅኦም። እ? ሓዊ መን? ሓዊ መን ንብላታ? ሞኒካ ልዕጉድ ክስምዒ። ዕንዱ። ዕንዱ። እዚኣ ደኣ እሞ ስማዕ እስኪ። እዚኣ ዕንዱማ ደስ ይብሎ ህምሳት በቃ። ኣስመራ ቃውቃው ኣቢለ እያ ይብለካ ሕዚ። ደኣ እሞ ከተሕልፈካ ኣለዋ እምበር። እስኻ ወዲ መኣልያ። ዕንዱ። ሞኒካዊት። ብዘይ ዘረባ ሓሊፍካ ኣለኻ። ሓሊፍካ። ሓሊፍካ ኣለኻ ን10ይ መድረኽ፣ ን10ይ መድረኽ። ሰለስተ የስ። ካልኣይ መድረኽ ነይሩ፣ ን10ይ መድረኽ ሓሊፍካ ኣለኻ። ኣብ 10ይ ንራኸብ። ሓሊፈ? ሓሊፍካ፣ ኣብ 10ይ መድረኽ ንራኸብ። ሓዊ ዕንዱ። ሓዊ ዕንዱ ሓሊፍካ ኣለኻ። ሓዊ ዕንዱ። ዋ። ቻው፣ ቻው። ቻው። ቻው፣ ሓዊ ሸላ። ኣቲ፣ እንታይ ከጥፍኣኒ፣ ከጥፍኣኒ። ኣሕ፣ በቃ ፊልም ተሰሪሕሎም። እሺ፣ ናፅር እስኪ። ኣንለስ ባሕሪ ክንሕዝ ተዘይኸይንና፣ ባሕሪ ትውና ተኾይንኩም ንከላኸለልኩም ንኽእል ኢና። ባሕሪ እንድሕር ዘይትውና ንመን ኢልና ኢና ንሞተልኩም? ብዘይ ሓደ ግዛዕ ዶ ይግዛእ ይበሃል? ብዘይ ሓደ ግዛዕ እማ ሓገዝ ዝበሃል ነገር የለን ድሕሪ ደጊም። ተዘየለ ንስኹም ስሱዓት ባሕሪ ይትዉ። ግዛዕ ኣይተጫኑ። እሞ ኸዓ ኣንጻርና፣ ኣንጻር መንግስትናን ኣንጻር ህዝብናን ለይትን ቀትርን ሸርሕታት እናሸራሕኹም ትውዕሉ ትሓድሩ። እንታይ ረብሓ ኣለኩም? እንታይ ትጠቕሙና ንዓና ንስኹም? ምንም እኮ ጥቕሚ የብልኩም። ፋስኮ። ወይ ኣብርሃም። እሺ ንቐጽል። ከምዚኣ ዘጋጠመካ ኣብ ኮመንት። ላበይ ትኸዲ? ላበይ ትኸዲ? ለይቲ ምድሪ መጺኺ ላበይ ትኸዲ? ኣይደሊ እያ ክኸይድ እያ። ኣይትንክፈክን እየ፣ ሕራይ ንዒ። ኣይትንክፈክን እየ፣ ለይቲ ምድሪ ናበይ ክትከዲ ደሊኺ? ስምዕኒ እሞ። ናበይ ለይቲ ምድሪ ንዒ? ናበይ ክትሓድሪ ዲኹም ክትመጺ? ኣይትንክፈክን እየ፣ ሕራይ። ሕራይ ክትሓድሪ ዲኹም ክትመጺ? ታጠና ኣለዋ እዛ ጓል። ኣንቲ ንዒ እሞ ሓንቲ ሕራይ ስምዕኒ። እኒኦኹም ዶ? ከምዚኣ ዘጋጠመትኩም እኒኦኹም ዶ? መፅያ መፅያ ገዛኻ ብሰላም ብደስታ ኣትያ፣ ኣብዚ ጉዳይ ምስ በፃሕኻ ክኸይድ እየ ይደሊ ትለካ። እዚኣ ከባድ እያ። እዚኣ ኣይተስማዕመዐና ወይ ለይ ምምፃእ መጀመርያ ግዜ ላብ ገዛ ለይ ምምፃእ በቃ እንታይ እቲ ክትመፅእ ኣይደሊ ምሳኻ ክሓድር ይደሊ ትብል ማለት እዩ። ብቻ ለጋጠመኩም ሰባት ሃሊኹም ከምኡ ትፀሓፉ። ፈንጂ ይብለና ኣሎ እዚ ከዓ። ልቢ ክበሪ ልቢ ናባ፣ ልቢ ክበሪ ልቢ ናባ፣ ኣነ ዕሸኪ ዛኽዕባ፣ ኣነ ዕሸኪ ዛኽዕባ፣ ልቢ ክበሪ ልቢ ናባ፣ ልቢ ክበሪ ልቢ ናባ። ውሽማ። ኣነ ዕሸኪ ዛኽዕባ፣ ኣነ ዕሸኪ ዛኽዕባ፣ ኣነ ለሪተሊ ዛብ ዝፈቱ፣ ለለሪተሊ ዛብ ዝፈቱ፣ ካብ ሰብ ዘይጽበይ ደርፈናቱ፣ ካብ ሰብ ዘይጽበይ ደርፈናቱ። ልቢ ክበሪ ልቢ ናባ። በቃ ናብራ ውሽማ ከምዚኣ እያ እዩ ፖይንቱ፣ መልእኽቶም እያ ምስለኒ። ውሽማ እኒኹም ዶ? ሕዚ ላይፍኩም ከምዚኣ ድያ ትኸድ ዘላ ወይ ሰማያ? እስኪ ሓሳብኩም ኮመንት ግለጹ። ሕጂ ካብ መሓዙትኪ ገለ ብዛዕባ ቅርጽኺ ኣድኒቕኪ ዝፈልጥ ሰብ ኣሎ ዶ? ሓቂ? ኦኬ፣ ኣንበሳ፣ ሕጂ ናብ ልብኺ መጺኺ። እዚ ሰብ እዚ መሓዛ ከተኾይኑ እንታይ ናብ ቅርጽኺ ዘጠምት ኣለዎ? ዋ፣ ግድን መሓዛይ፣ ኣነ ንባዕለይ ከምኡ ስትራክቸር ናቱ ግድን እየ ዝነግሮ። ኣታ ንስኹም ምቁራት መሓዙት ኢኹም፣ ቀጽልዎ፣ ጃብ ኢልናኩም ቀጽልዎ። ሃምቡብኪ የርድየ፣ ወይ ሃምቡብክስ እንዳተዛረበ እኮ እዩ ዝኸይድ ዝብለኪ መሓዛ፣ እዚ መሓዛ እዩ ዝብል ተጠርኒፍኪ ትኸዲ ኣለኺ። ከፍ ኣቢሎሞ እምበኣር ኣኒሜ። ማለት ዘለኹዎ እንተነገረንስ እንታይ ጸገም ኣለዎ ድዩ? ባ፣ ዮርዳኒ ኩሉ ጸገም የብሉን ኢኺ ትብልዮ እምበር ብጣዕሚ ጸገም ዘለዎ ነገራት ኢኺ ከዓ ተምጽለይ ዘለኺ። እሳይ፣ እሺ። ናጽ እስኪ ኣብዚ ከዓ ቶማስ፣ ናይ ፊልም ቆራጺ። ኣቲ ጓል፣ ስነ ስርዓት ጌርኪ ተዛረቢ። መን ስለ ዝኾንካ ኢኻ ቆልዓ ስነ ስርዓት ክትሕዘ? ኣነ ወራስ ይበሃል። ወራስ ይበሃል ክትፈልጥኒ። ጋርቤጅ። በዓለገ። ኣባላሽዋ ምስክነይቲ። በዓለገ። ብላሽ በዓለገ። ውግእ እናሃለወ ዝግሸካ። ነውራም በዓለገ። ነውራም በዓለገ። ብላሽ በዓለገ። Yo, Sully, turn it up. ኣይ ቶማስ፣ ጽፍዒትና ከምሳት ዝምግጻብ ምናምን ምንም ዘይቀደማ ፊልም በቃ ቶማስ ኮይኑ። እሺ፣ ንቐጽል እስኪ። እስኪ እዚ ከዓ ኣይጋገን ክልተ ግዜ። ኣስተውዕል፣ ኣይጋገን ክልተ ግዜ። ኣቦይ ከይደርበዮ ጸሊም ኮቦቱ፣ ህዝበይ ከይተመለሰ ናብ መረበቱ፣ ናይ ኣደይ ንብዓት ገና ከይደረቐ፣ ንብረተይ ከይተመለሰ እቲ ዝተሰረቐ፣ ዝሞቱ ኣሕዋተይ ፍትሒ ከይረኸቡ፣ ከመይ ደኣ ሚድያ በይንኹም ትላዘቡ? ኣነ ይጋገን ክልተ ግዜ። ሬሳ ወገነይ ከም ንቡር ከይተቐበረ፣ ማህፀን ኣሕዋተይ ገና ከይተረረ፣ ኣደልዲለ ከይረገፅኩ መገዛ መሬተይ፣ ተስፋይ መንጢልኩም ክቡር መንነተይ፣ ከመይ ትውስኑ ኣቲኹም ኣብ ህይወተይ? ኣነ ይጋገን ክልተ ግዜ። ሓወይ ሓፍተይ ትብሉ ደስ ሰብ ዝበለኩም፣ ባሕርኹም ክትሕልዉ ንዓይ ሰዊእኹም። እሞ ኣነስ ኣይጋገን ክልተ ግዜ፣ ባሕረይማ ሓሸንገ እዩ ተከዘ። ኣይጋገን ክልተ ግዜ። ንባዕሎም ከይጸገቡ ኣይነጥምየኩምን ይብሉና። ኣቤት ድፍረቶም፣ ከመይ ድዮም ዝሓስቡና? ግደፉ ባ ግደፉ ቃንዛና ክእሉና። ሓቂ ተሃሊኩም ውፁ፣ ውፁ ካብ መረበትና። መሬትና ወሪርኩምስ ሃገርነት ከዓ ክትቡና። እሞ ኣነ ይጋገን ክልተ ግዜ። ትኽልቲኡ ህዝቢ ግን ጽንዓት የውርደሉ። ትዘይከኣል ዝኽእል ክኢሉ። ተኣነ ግን ኣይጋገን ክልተ ግዜ። ባሕረይማ ሓሸንገ እዩ ተከዘ። ኣይጋገን፣ ኣነ ይጋገን ክልተ ግዜ። ባሕረይ ሓሸንገ እዩ ተከዘ። ኣይጋገን ክልተ ግዜ። በቃ። እስኪ ኣሕዋት፣ ናይዚ ሓውና ቪድዮ ከምቲ ዝሪኦኹም ወይ ዝመስል መልእኽቲ ዘሕልፍ ዘሎ። እስኪ ብዛዕባ እዛ ቪድዮ ሓሳብኩም ኮመንት ላገለፅኩም ኣሕዋት። እስኪ ብዚ ከዓ ናይ ዓለም ቦሻዕና ናይ እንፊዝ ምናምን እዮም ዘለዋ። ክቕፅላ ዶ ይብሎ? ጓል ኣሉላ በቃ ብሎክ ገይረያ። ማርያምን ማሂ። እንታይ ገይራትኪ? ልሓመየትኒ፣ ልነይ፣ ልነይ ልሓመይዋ ደቂ ሸራሙጥ። ኣነ ዝግርም ዝብለኒ ሲ፣ እንታይ እያ ባብኡ ደላ ቅንፊዝ ነቐዝ ሲ፣ ሓቂ እኮ እያ ክብሎ ክትብል እያ። ትማሊ ሲ እንታይ በለትልኪ ስከኒ? ኣብቲ ሪከርድ ገለ እንዳሰማዕኽዋ ነይረ። ኣብዚ ኮፍ ኢለን ጊፍቲ ክልምና እንዳሓደራ ኣሕዋተን እንዳሞቱ ገለ መለ ትብል። ጠማር፣ ንሳ ድያ ትበና ዘላ እቲ ጊፍቲ? ኤርትራውያን እኮ እዮም ዝብሉ ዘለዉ ንዓይ ሕጂ። እንታይ ይምልከተኒ? ደጋል ኤርትራውያን እንድሕር ትጸለላ ናተይ ገንዘብ ከኣ ኣይትድለዮ። ዛት ኢት በቃ፣ ኣነስ ገርመኒ እኳ እዩ። እቲ ገንዘብ ናይ ኤርትራውያን እዩ። ኣነ ክሕግዝ ተኾይነ ከኣ ነቶም ዝሓመሙ ኢለ እምበር፣ እዛ ረሳሕ ንሳ ክትሕጎሰለይ ኢለ ኣይኮንኩን። ኣካውንት ትስደደለይ ብደይ ትበላ ክሕግዝ ይኽእል እየ፣ ግን ገንዘበይ እንዳደለየት ንዓይ ትጽላኣኒ ወይ ትለሓስሓሰይ ኣይትጽላኣዮ። ገንዘብ ኤርትራውያን እዩ። በቃ፣ ተሂበያ፣ "ቴንክ ዩ ኤርትራውያን" ትበል። ኣነ ሰዲደላሲ፣ "የቐንየለይ ኤርትራውያን" ትበል። ምኽንያቱ ናይ ኤርትራውያን እዩ እዚ ገንዘብ እዚ። ዓለም ቦሻ፣ እስኪ እቲ ቪድዮ ከም ትሪኢኹም ወይ እስኪ ብዚ ከዓ ሎሚ ሕራቕ ከይትዕቡድኒ፣ መምህር። ከይትዕቡድኒ ስኮርያ ከይትለዓሉ ናይ ሎማዓንቲ ትምህርትና ቁጽሪ እዩ። ፋጨ! ተስእ ኣታ ዒባ፣ ተስእ! ፋጨ፣ ከተዕብደኒ ድዩ ዕላማኻ? ብዛዕባ እንታይ ክምህር ጸኒሐ፣ ሰሚዕካኒ? እወ መምህር፣ ክሰምዐካ ጸኒሐ። እንታይ ትብል ወደይ? ኣሰይ፣ ክሰምዐኒ ጸኒሕካ፣ ማይ ስማርት ዶንኪ። በል ክሓተካ እየ፣ መልሰለይ። ግን መምህር፣ ካብ ዝተማሃርናዮ ኢኻ ትሓተኒ። ክልተ ተደመሮ ክልተ ክንደይ እዩ? ኣርባዕተ። ኣርባዕተ ተደመሮ ኣርባዕተ? ሸሞንተ። ሸሞንተ ተደመሮ ሸሞንተ? 16። 16 ተደመሮ 16? 32 መምህር። ኮፍ በል። ፋጨ፣ ሎማዓንቲ መዓልትኻ እያ። ጨጎራ፣ ኣብዛ ዓለም ክንደይ ቀርኒ ዘለወን ረጋቢት ኣለዋ? እዋ ቲቸር፣ ረጋቢት ቀርኒ ኣለወን እዩ። መምህር ግን ተጋጊኻ፣ ርግቢት እኳ ቀርኒ የብላን። ይንዓል ኣቡ፣ ወዲ ዓንካር ዓንካሪት፣ ኣነ ድየ መምህርትኻ? ሃምዚ ኣላ ጎር እዮም ድንቁር ኣቢሎም ንሓት። ማርያም፣ ኣነ ሓደ ሓደ ግዜ ድሕሪ ኢለ ክሓስብ ከለኹ፣ ወድኻ ከመይ ጌርካ ናብ ትምህርቲ ትሰዶ? በተለይ ኣፍሪካ ማለት እዩ። ሶ፣ ወድኻ እምንዚ ዓይነት መምህር ዝሃለዩ፣ ኤግዛምፕል እዩ እዚ። ማለት እኒሄው እዮም፣ ሕዚ ስቲል እኒሄው እዮም እዞም መምህራን እዚኦም። እና ሃምዚ ኣላ እዮም፣ ሕደግ እስኪ። ሱቕ በሉ ደቂ ዝዓኾራት፣ ክውድኣክን እየ፣ ክጭፍጭፈክን እየ ኩላትክን። ምስ ሰበይቱ ተባኢሱ ይመጽእ፣ ኣብኻ የንፍሶ። ደቂ ዝዓንካር ዓንካሪት፣ ደቂ መንበስበስቲ ሓናት፣ ክውድኣክን እየ። ብዙሓት ኣብዑር ነይሮም፣ ካብኣቶም ውሑዳት ጠፊኦም፣ ክንደይ ተሪፎም? እዋ፣ ክንደይ እሞ ክብሎም እየ? ክትሰምዕ ዘይጸናሕካ? ፋጨ፣ እዚኣ ናይ መወዳእታ ሕቶ እያ። ኣስተውዕል፣ ጠሪጣ ተተሓንከለይ ትብል ደርፊ ክሊፕ ዝሰራሕታ ጓል መን ትበሃል ወይ ሰበይቲ? ሞን! በቃ፣ በቃ፣ ሒዘካ ኣለኹ። ኣብኡ እንዲኻ ትውዕል። ብሩኽ መዓልቲ። ፋጨ መርገም እዩ ኩሉ እዩ ዝብልጽ። እስኪ እዚ ናይ ራፕ መሳሊት፣ እስኪ ሪና ንመለስ። ብፍቕሪ ከሎ ኣትዩኒ ፍርሒ፣ ጸጉረይ ተወዲኡ ረኣዮ ብርዒ፣ እምቢ ተይልኪ ቅድመይ ተሰጢሒ፣ ሕራይ ተይልኪ ግን ዝግኒ ተመስሒ። ሰቐጥቀጥ፣ ሰቐጥቀጥ፣ ሰቐጥቀጥ። ኣኸይፍክና ንትዋል፣ ኣትጓል፣ ኣትጓል። ሰሓብ በላ። ደይ ብደይ ዝሰርሖ ነገር የብሉ ይሓት። እሺ፣ እስኪ እዚ ከዓ ንሲስተር ክመኽራ ከለኹ። ከምኡስ ኣይትበሊ፣ ኖ፣ ንምንታይ ከምኡ ኢልኪ ተማርሪ? ክፍእቲ ስለ ዝኾንኪ እየ ስጋብ ሕጂ ሲንግል ዘለኹ። ከምኡ ይበሃል ድዩ? ዋ፣ እንታይ ኮንኪ ወደይ? ሓቂ ክንዛረብ ክፍእቲ እንዲኺ ግን ኣይተስተብህልሉ። ጽቡቕ ኣይኮነን። ናትኪ ዝበሎ ኣምላኽ ሒዝዎ ኣሎ። ሕራይ ዶ? እዚኣ ሕደግ ይባል። እሺ ንቐፅል። ንስኹም ኣብ ዘይብሉ ቦታ ብዛዕባኹም ዝዝረብ ተትፈልጡ ነርኩም፣ ናይ ብሓቂ ምስ ኩሉ ሰብ ምስሓቕ ምገደፍኩሞ ነርኩም። የሳይ ዓባይ መልእኽቲ እያ። እሺ ንቐፅል። ወይ ህዝብና፣ ወይ ህዝብና። ሓቁ እዩ። ብሓቂ ሓንቲ እንታይ ኢላትኒ ትማልስ ንፀሓሓፍ ነርና ብውሽጥስ ኣደ ሓፍተይ ኢላትኒ፣ ከምዚ ከማይ ኮይንክ ኣለኺ ለንቅነ ርእየክ እንደቀኒ ኢላትኒ ተበልኳስ፣ በቃ ፋራ ፀዲእክ ኣለኺ ኢላ። ፋራ ዳ ካብ መዓዝ ከፈት ይፈልጥ ኣነ? ፋራ እኮ ክንደይ ዓመት ጎስጒሰ ኣብዚ ሚድያ፣ ክንደይ ኣተሓኽኻ እግሪ፣ ኣተሓኽኻ ትሽትሽ፣ ኣመሻሽጣ፣ ኣካድና፣ ኣዋድቓ ዘረባ ክንደይ ዓመት ምሂረ ኣነ። ኸላስ ኣነ በይነይ ደኺመ ተሪፈ። እቲ ፋራ እቲ ደንቆሮ ኣይቅየርን እዩ። በቃ ዋላ ቆርበቱ ቀሊጥካ ሓድሽ ቆርበት ተገበርካሉ ከማን ኣይቅየርን። ኣዱ በቃ ኣዱ ከም ትሪእዋ ዘለኹም እያ፣ ምንም መስመ የብላይ ናይ ኣሕዋት። እስኪ ኣሕዋት ናይ መጨረሻ ቪድዮና ክኾን እስኪ ኣብዚ ዘሎ ቪድዮ እስኪ ርኢና ንመለስ ኣሕዋት። ሕጂ ድማ ክቡራት ተኸታተልቲ፣ ሎሚ ብኢትዮጵያ ገጽ ዝተጸምሐ ኣዝዩ ብጣዕሚ መሰንበዲ ዝኾነ ሓደ ሓበሬታ ሒዘልኩም ቀሪበ ኣለኹ። ንሱ ድማ እንታይ እዩ? ሓደ ኣቦ ካብ ሞት ወይ ድማ ሞይቶም ኣብ ሲኦል በጺሖም ካብ ሲኦል መሊሶም ንኣምላኽ ረኺቦም ከም ዝተመለሱ ተሰሚዑ ኣሎ። እዚ ብጣዕሚ ብዙሕ ዘሰንበደ እዩ። ኣብ ገዳም ዝነብሩ ብጣዕሚ ዓብዪ ቀሺ ሰብኣይ እዮም። እስቲ እቲ ምስሊ ንረእዮ እሞ ተመሊስና ክንዛረበሉ ኢና። መነሻው እግዚአብሔር ነው። የበላምን አህያ ያናገረ፣ የቤተናያ ድንጋይን ያናገረ አምላክ፣ እኔም ድንጋይ ነኝ። ግን ይሁንና በሙሉ 70 ዓመተ ምህረት ገበሬ ሳለሁ ቤት ይዤ ሶስት ልጅ እንደወለድኩኝ፣ አዎ፣ በዓለም ያለው ይሄ ዛሬ የሚያስጨንቀን ንጉሱንም ሁሉ ጳጳስ የሚያስጨንቀው ችግር ወደ ኢትዮጵያ መግባቱን ሙሉ 70 ዓመተ ምህረት ግንቦት 1 ቀን ተነገረኝ። ህልም ነው፣ አጥታችሁ ነው። እንዲያው ዝም ብሎ ለውዳሴ ከንቱ አይደለም ያመጣሁት። ዘሃነ ኩሉ ዓለም ብርሃን ዘበሰማያት ይድል ወነግረ ገበ ቃል ይሄ ይላል። ይህ ሁሉ ዓለም በሱ ቃል የጠና ነው። ሰው ነው የሚያናግረው። ሐዋርያትን ነቢያት ያናገራቸው እግዚአብሔር ነው። እኔ ምንም አላውቅም። ከዚያ በኋላ በ71 ዓመተ ምህረት በሙሉ 70 ያንን ይሄ ግንቦት 21 ቀን ኢየሩሳሌም ወሰደኝ። ኢየሩሳሌም ወስዶ ይህን ሁሉ ህመም፣ ይሄ ችግሩ ይታቤ የሚለው ወዘተ የመጣው ሰውን የሚያስጨንቀው ህመምን ወደ ኢትዮጵያ መጥቷል አለኝ። በምን ቢለው የመጣበት ምክንያቱ ቅርስ ሽጠዋል፣ እምነት አጉድለዋል። የኢትዮጵያ ሰዎች ወደ ኢየሩሳሌም እንዲገቡ አልተፈቀደም አለ። አንተም አትገባም ይለኛል። ምን ነው ሀይ ሁሌ የለም እንደሆነ ኢትዮጵያ ላይ እንዴ? አዎ ኢትዮጵያ አይ አለኝ። ያን ሁሉ ተነገረኝ። ከዚያ በኋላ እዚያው ላይ ነው፣ እናንተ ታቦት ትሏቸዋላችሁ፣ እኛ ክብረ ቅዱሳን ነው የምንላቸው። ላሳይ ብሎ ክፍት አድርጎ ያሳየኛል። ያሳየኝ እንደሆነ ሌላ ነው። ክብር ላይ ክብር አላቸው። ከዚያ በኋላ ይችን ታውቃታለህ ይለኛል። ደግሞ ከዚያ በላይ ይችን ሴት ታውቃታለህ? አላውቃትም። ይችማ ወላዲተ አምላክ ናት ይለኛል። ወዲያው ትመጣለች ይገባል ብላ አነድር ገባሁኝ። ከዚያ አንስቶ በሙሉ 70 ያንን አሳይቶ በ71 ዓመተ ምህረት ታኅሳስ 18 ለ19 ነፍሴን ከስጋዬ ለይቶ ሲኦል ከተተኝ። እምበኣርከስ ክቡራት ተኸታተልቲ፣ እቲ ቪድዮ ከም ዝሰማዕኩምዎ እዩ፣ እቲ ምስሊ ከም ዝረኣኩምዎ እዩ። እቶም ኣብዚ ምስሊ ትርእይዎም ኣቦ ማለት እዩ፣ ኣቦ ቀሺ ኣብ ገዳም ዝነብሩ እንትኾኑ፣ ኣብ ዝኾነ ዓመት ሞይቶም፣ ኣብ ሲኦል በጺሖም ንኣምላኽ ረኺቦም፣ ንሰይጣን እውን ረኺቦም፣ ተመሊሶም መልእኽቲ ሒዞም ከም ዝተመለሱ ይዛረቡ ኣለዉ ማለት እዩ። ብዙሓት ሰባት ወይ ድማ ስድሮኦም ነቶም ኣቦ እውን ከም ዝተዛረብዎ እንተኾይኑ፣ ኣብ ዝበልዎ ዓመተ ምህረት ሞይቶም ከም ዝነበሩ እውን ተመሊሶም ድማ ናብ ህይወት ከም ዝተመለሱ እውን ብዙሕ ስድራ ቤቶም እውን መስኪሮም እዮም። እዚ ብዙሓት ሰባት ዘደንገጸ እዩ። ብፍላይ ናብ ኢትዮጵያ ገጽ ብዙሓት ሰባት ኣሰንቢዱ ዝወዓለ እዩ። እቶም ሰብኣይ እውን ከም ዝሰማዕኩምዎም ብዙሓት መልእኽቲ ሒዞም መጺኦም እዮም፣ ካብ ፈጣሪ እውን ማለት እዩ። ኣብ ኢትዮጵያን ኤርትራን ዝግበር ዘሎ ዘይምስምዕማዕን ዘይምግጫውን እውን ሰሚዖምዎ ከም ዝነበሩን ሒዞምዎ ከም ዝመጹን ከም መልእኽቲ እውን ትኽክል ከም ዘይኮነን ዓርስ ብዓርሶም እውን ስለ ዝቃተሉ ኣለዉ እዩ እቲ ኩላይ መዓት ዝመጽእ ዘሎ፣ እቲ ሕማም ዝመጽእ ዘሎ እውን ባዕሎም ንባዕሎም ስለ ዝበኣሱ ዘለዉ እዩ ክብል እውን ካሊእ መልሲ ሒዞም መጺኦም እዮም። ብዛዕባ ናይ ኮሮና ሕማምን ካልኦት ሓበሬታታት እውን ሒዞም ከም ዝመጹ ተሰሚዑ ኣሎ። እዚ ብጣዕሚ ዘሰንብድ እዩ። ናይ መጨረሻ ግዜ መጺኡ ዶ ዘብል እዩ። እስከ ብዛዕባ እቲ ሓበሬታ ዘለኩም ሓሳብ ኣብ ኮሜንት እንዳገለጽኩም ናብ ዝቕጽል ንቐጽል። ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።